ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤረ ቲቪ? ንሎሚ ረቡዕ 12 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ምክትታልኩም ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ፍልም። ትማሊ ብዝተገብረ ምርመራታት 140 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 69 ተፋንዮም። ኣብ ሃገርና ሸፈነ ኣገልግሎት ክትትል ጥንሲ 98 ሚእታዊት በጺሑ። ሓደጋታትን ገበናትን ንምግታእ ንቑሕ ተሳትፎ ሕብረተሰብ መሰረታዊ ምዃኑ ፖሊስ ኤርትራ ገሊጹ። ፍርቂ ካብ ህዝቢ ኤውሮጳ ኣብ ዝመጽእ ክልተ ኣዋርሕ ብኦሚክሮን ክልከፍ ከም ዝኽእል ተኣሚቱ። ኣብ 2022 ዕብየት ቁጠባ ዓለም ካብቲ ቀዲሙ ዝተገመቶ ክጎድል ከም ዝኽእል ተገሊጹ። ኣብ ዞባ ኣርክቲክ ብሳዕቤናት ክሊማዊ ነውጺ ከቢድ ዕንወት ከይስዕብ ተሰጊኡ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸብን መመርመርን ማእከላት ዞባታት ማእከል፣ ደቡብ፣ ሰሜናዊ ቀይሕ ባሕርን ጋሽ ባርካን ብዝተገብረ ናይ ላቦራቶሪ ምርመራታት 140 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 129 ካብ ዞባ ማእከል፣ ማለት ሽዱሽተ ካብ መወሸቢ ማእከል፣ 123 ድማ ካብ መመርመሪ ማእከላት ኮይኖም፣ ኣድራሻኦም ኣርባዕተ ኣስመራ፣ ገጀረት፣ ፓራዲዞ፣ ማይ ተመናይ፣ ማእከል ከተማ፣ ማይ ጭሆት፣ በሪኽ፣ ኣባሻውል፣ ዓዲ ኣቤቶ፣ ዕዳጋ ሓሙስ፣ ድባርዋ፣ መንደፈራ፣ ከረን፣ ባረንቱ፣ ጊንዳዕን ዓሰብን፣ ኣርባዕተ ካብ መመርመሪ ማእከላት ዓዲ ቀይሕ ዞባ ደቡብ፣ ኣርባዕተ ካብ መመርመሪ ማእከላት ባጽዕ ዞባ ሰሜናዊ ቀይሕ ባሕሪ፣ ከምኡውን ሰለስተ ካብ መመርመሪ ማእከላት ባረንቱ ዞባ ጋሽ ባርካ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 50 ካብ ዞባ ማእከል፣ 17 ካብ ዞባ ዓንሰባ፣ ክልተ ድማ ካብ ዞባ ጋሽ ባርካ፣ ብጠቕላላ 69 ዜጋታት ሓውየን ክፋነዉ እንከለዉ፣ ወዲ 55 ዓመትን ጓል 80 ዓመትን ካብ ዞባ ማእከል ብሞት ተፈልዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 8559 በጺሑ ኣሎ። 8062 ካብዚኦም ሓውዮም ዝተፋነዉ፣ 84 ብሞት ዝተፈልዩ፣ 413 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 11 ጥሪ 2022። ናብ ካልእ ዜና ምስ ንሰግር፣ ኣብ ሃገርና ኣብ ትካላት ጥዕና ብዝተኻየደ ውሁድ ጻዕሪ ሸፈነ ኣገልግሎት ክትትል ጥንሲ 98 ሚእታዊት በጺሑ። ወኪል ኤሪና ዮናታን ዕብዮ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ሃገርና ኣገልግሎት ክትትል ጥንሲ ኣብ ዝህባ 259 ትካላት ጥዕና ብዝተኻየደ ውሁድ ጻዕሪ፣ ሸፈነ ናይቲ ኣገልግሎት 98 ሚእታዊት ከም ዝበጽሐ ኣብ ሚኒስትሪ ጥዕና ሓላፊ ኣሃዱ ፍርያምነት ኣቶ ኤፍሬም ዝብኣይ ሓቢሩ። በዚ መሰረት ኣብዚ ሕጂ እዋን ክሳብ ዝተሓተ ገጠራት ኣገልግሎት ክትትል ጥንሲ ዝህባ 259 ትካላት ጥዕና ኣለዋና። ነተን ካብ ትካላት ጥዕና ምሕድግ ኢለን ዝርከባ ነፍሰ ጾራት ከኣኒ ክትትል ከይገበራ ከይተርፋ ተባሂሉ ኣውትሪች በጺሕካ ናይ ምምላስ ኣገልግሎት ኣብ ኩለን ዞባታት ይካየድ እዩ ማለት እዩ። ውጽኢት ናይዚ ኣብዚ ሕጂ እዋን ሸፈነ ክትትል ጥንሲ ልዕሊ 98 ሚእታዊት በጺሑ ኣሎ። እዚ ዘርእየካ እንታይ እዩ? ኩለን ነፍሰ ጾራት ዳርጋ እንተወሓደ ሓንሳብ ክትትል ቅድሚ ጥንሲ፣ ቅድሚ ሕርሲ ይገብራ እየን ማለት እዩ። ሓንቲ ነፍሰ ጾር ክትትል ጥንሲ ምስ እተካይድ፣ ኣብ እዋን ሕርሲ ጽቡቕ ውጽኢት ስለ ዘለዎ፣ ኣርባዕተ ግዜ ክግበር ዝጸንሐ ክትትል ጥንሲ፣ ካብዚ ኣቲናዮ ዘለና ዓመተ 2022 ናብ ሸሞንተ ክብ ኢሉ ከም ዘሎ ኣቶ ኤፍሬም ገሊጹ። እቲ ቅድሚ ሕጂ ኣርባዕተ ግዜ ክትትል ዝነበረ፣ ኣብዚ ሕጂ እዋን ናብ ሸሞንተ ግዜ እዩ ተቐይሩ ዘሎ። እዚ እንታይ ዘርእየና? ጥንሲ ኣዝዩ ሓደገኛ ስለ ዝኾነ፣ ኣዝዩ ክትትል ስለ ዘድልዮ ማለት። ጥንሲ፣ ኩሉ ጥንሲ ሓደገኛ እዩ። ሓደገኛ ስለ ዝኾነ፣ ልዕሊ ሓደ ወርሒ ሓንቲ ነፍሰ ጾር ኣደ ካብ ሓኪም ክትፍለ የብላን። ሸሞንተ ግዜ ክትመላለስ ክትክእል ኣለዋ። ሸሞንተ ግዜ ናብ ትካል ጥዕና ምምልላሳ፣ ናብ ትካል ጥዕና መጺኣ ንኽትሓርስ የተባብዕ ጥራሕ ዘይኮነ፣ ኣብ ግዜ ጥንስን ሕርስን ከጋጥም ዝኽእል ሓልክታት ንምውጋድ ልዑል ኣበርክቶ ኣለዎ ማለት እዩ። ኣብ 2020 ብጠቕላላ 98 ሚእታዊት ካብ ነፍሰ ጾራት ወለንታዊ መርመራ HIV ከም ዝገበራ፣ ከም ውጽኢቱ ኣብ 2003 ኣስታት 2.4 ዝነበረ መልከፍቲ ኣብ 2021 ናብ 0.36 ሚእታዊት ከም ዝወረደ ጠቒሱ ድማ፣ ነብሰ ጾራት ንውሕስነት ነብሰንን ዕሸለንን ኣብ ትካላት ጥዕና ክገላገላ ብዝተኻየደ ጎስጓሳት 71 ሚእታዊት ኣብ ትካላት ጥዕና ይገላገላ ከም ዘለዋ ብመጽናዕቲ ከም እተረጋገጸ ኣፍሊጡ። ኣብ 2002 ካብ ኣደ ናብ ዕሸል ንምክልኻል፣ ምትሕልላፍ HIV ንምክልኻል ኣብ ኦሮታ ኣብ ዕዳጋ ሓሙስ ተጀሚሩ። ኣብዚ ሕጂ እዋን ኣብ ኩለን ትካላት ጥዕና መርመራ ተገይሩ መድሃኒት ይወሃበን ኣሎ ማለት እዩ። ንኣብነት ኣብ 2017 ካብ 238 HIV ዝነበረን ደቂ ኣንስትዮ ዝተወልዱ ቆልዑት ሓደ ጥራሕ HIV ሓሊፍዎ። ኣብ 2019 ካብ 226 ሰለስተ ቆልዑት ጥራሕ ሓሊፎም። እዚ እንታይ ኢና ክንብል ዘለና? ረብሓታት ናይ ክትትል ጥንሲ ዝግበር ዘሎ እዩ። ስለምንታይ? መድሃኒት ወስዳ ስለ ዘለዋ ካብ ኣደ ናብ ዕሸል ዳርጋ ቪርቹዋሊ ኣብ ኤርትራ ዜሮ በጺሑ ኣሎ ክንብል ንኽእል ኢና ማለት እዩ። ኣቶ ኤፍሬም ኣስዒቡ፣ ኣብ ሃገርና ካብ ዝርከባ ትካላት ጥዕና እተን 85 ሚእታዊት ኣገልግሎት መጥባሕቲ ሕርሲ ከም ዝህባ፣ ነተን ዝተረፋ ብዓይነተንን ብቕዓተንን ንምዕባይ ድማ ይስራሓሉ ከም ዘሎ ብምሕባር፣ ፊስቱላን ሳዕቤናቱን ንምንካይ ኣብ 2007 ስርሑ ዝጀመረ ኣብ መንደፈራ ዝተደኮነ ትካል ሕክምና ፊስቱላ ብዝህቦ ኣገልግሎት፣ ነቲ ብዓለም ደረጃ ክብጻሕ ዝተቐመጠ ናይ 90 ሚእታዊት መጠን ሕውየት ሓሊፉ ልዕሊ 95 ሚእታዊት ከም ዝበጽሐ ኣብሪሁ። ኣገልግሎት ክትትል ጥንሲ ኣብ ኤርትራ ብነጻ እዩ ዝወሃብ። ብነጻ ዝወሃብ ግዜ ዘምጽኦ ምዕቡል ዝኾነ ኣሰራርሓ ወይ ከኣ ኣገልግሎት ከኣ ይወሃበን። ንኣብነት ዋሕዲ ደምን ምውላድ ጎደሎ ኣካል ንምጉዳል ኩለን ነፍሰ ጾራት ኣይሮን ፎሌት ይዕደለን ብሃገር ደረጃ ብነጻ ማለት እዩ። ካልእ ኩለን ነፍሰ ጾራት ክታበት ይወስዳ። ሓሙሽተ ክታበት እየን ክወስዳ ዘለወን። ብፍላይ ኣብታ ቀዳመይቲ ጥንሰን ግን ክልተ ዶዝ ወይ ከኣ ክልተ ግዜ እንድሕር ደኣ ወሲደን ንዐአንን ነቲ ዝውለድ ዕሸልን ካብ ረኽሲ ክከላኸለለን ይኽእል ማለት እዩ። ካልእ ኣብ ሃገርና ኩለን ነፍሰ ጾራት ላምሲያ ብነጻ እየን ዝወሃባ። ስለምንታይ? ዓሶ እንድሕር ሒዝዋ ሓንቲ ነፍሰ ጾር ብቐሊሉ ክትጉዳእ ስለ ትኽእል፣ ነዚ ንምክልኻል ተባሂሉ መንግስቲ ብነጻ ንኩለን ነፍሰ ጾራት ኣገልግሎት ላምሲያ ይህበን ማለት እዩ። በዚ ኣጋጣሚ ኩለን ክጥቀማሉ ከኣ የዘኻኽር ማለት እዩ። ካልእ ነጻ ናይ ላቦራቶሪ መርመራ ይግበረለን። ካልእ ከኣ ኮምፒውተር ይግበረለን ማለት እዩ። ንሕማም መንሽሮ ክሳድ ማህጸን ብዝምልከት ድማ ኣቶ ኤፍሬም፣ እቲ ሕማም ዝርጋሕኡ ኣብ ዓለም ራብዓይ፣ ኣብ ኣፍሪቃ ድማ ካልኣይ ደረጃ ከም ዝስራዕ ጠቒሱ፣ ብዝተኻየደ መጽናዕቲ ኣብ ዓለም ብሰንኪ መንሽሮ ክሳድ ማህጸን ዓመታዊ ኣስታት 266,000 ደቂ ኣንስትዮ ከም ዝሞታ፣ 87 ሚእታዊት ካብኣተን ድማ ኣብ ምምዕባል ካብ ዝርከባ ሃገራት ምዃነን ኣነጺሩ። ኣብ ሃገርና ነዚ ድሕሪ ካንሰር ጡብ ብኻልኣይ ደረጃ ዝስራዕ መንሽሮ ክሳድ ማህጸን ንምውጋድ ኣብ 2022 ካብ 9 ክሳብ 14 ዓመት ንዝዕድሚኤን ጎራዙ ክታበት ንምዕዳል መደብ ከም ዘሎ ኣቶ ኤፍሬም ብተወሳኺ ኣብሪሁ። ኣብዚ ሕጂ ዓመት ማለት እዩ፣ ኣብ 2022 ክልተ ስትራቴጂ ሓንጺጹ ይንቀሳቐስ ኣሎ ማለት እዩ። ሓደ ክታበት ክጅመር እዩ። ክታበት ናይዚ ካንሰር ክሳድ ማህጸን ክታበት ክጅመር እዩ። እዚ ከኣኒ ነተን ገና ጾታዊ ርክብ ዘይጀመራ ኣዋልድ ካብ 9 ክሳብ 14 ዝዕድሚኤን ክወሃብ ሚኒስትሪ ጥዕና ምድላዋት ወዲኡ ኣሎ። እዚ ስለምንታይ እዩ? ቀንዲ ጠንቂ ናይ ክሳድ ማህጸን መንሽሮ ፍኑው ጾታዊ ርክብ ስለ ዝኾነ ማለት እዩ። ማዕረ ማዕረ ነዚ ከኣኒ እዚ ኣብ ኣስመራ ጥራሕ ተሓጺሩ ዘሎ መርመራ ናይ መንሽሮ ክሳድ ማህጸን ናብ ዞባታት ንምዝርጋሕ መደብ ተታሒዙ ይስራሓሉ ኣሎ። ንኣብነት ኦሬዲ ካብ ናይ ደገ ክኢላታት መጺኦም ነዞም ናህና ሓካይም ስልጠና ሂቦሞም ኣለዉ። እቲ ዘድሊ መሳርሒታት ከኣኒ ኣብዚ ወርሒ እዚ፣ ኣብዚ ወርሒ 12 ዕለት 16 ተረኪብናዮ ኣለና። ሕጂ ነቶም ዞባታት ስልጠና ሂብካ እዚ መርመራ ናይ ኩለን ደቂ ኣንስትዮ ወለንታዊ መርመራ ናይ ካንሰር ማህጸን ክገብራ ኣብ መደብ ተታሒዙ ይስርሐሉ ኣሎ ማለት እዩ። ሓደጋታትን ገበናትን ንምግታእ ኣብ ዝካየድ ጻዕሪ ንቑሕ ተሳትፎ ሕብረተሰብ መሰረታዊ ምዃኑ ፖሊስ ኤርትራ ኣብ ዘካየዶ ገምጋም ገሊጹ። ኣብቲ ትማሊ 11 ጥሪ ዝተኻየደ ኣኼባ ምስ 2020 ብምንጽጻር መጠን ሓደጋታት ኣብ 2021 ብኣስታት 28.8 ሚእታዊት፣ ገበናትን በደላትን ድማ ብ14.5 ሚእታዊት ከም ዝወሰኸ፣ እዚ ድማ ልዑል ኣተኩሮ ህዝብን ፖሊስን ዝሓትት ምዃኑ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ሓቢሩ። ብመሰረት ዝቐረበ ጸብጻብ ኣብ 2021 ናይ ተሽከርከርቲ ውሕጅ፣ ተተኮስቲ፣ ባርዕ ኤሌክትሪክን ሓውን፣ ምጥሓል ኣብ ቀላይ፣ ህቦብላ፣ በርቂ፣ ማዕበል ባሕርን ካልእን ዘጠቓልል 2667 ሓደጋታት ከም ዘጋጠመ፣ ብሰንኩ ድማ 329 ሰባት ክሞቱ እንከለዉ፣ 1388 ድማ ኣካላዊ ጉድኣት ከም ዝወረዶም፣ ኣብ ንብረት ዝወረደ ክሳራታት ድማ ልዕሊ 52 ሚልዮን ናቕፋ ከም ዝግመት ተፈሊጡ። ንቕሓት ሕብረተሰብ ዘበርኽ ጎስጓሳት ብምክያድ ሓደጋታትን ገበናትን ምግታእ ካብቶም ብኣድማዕነት ዝተተግበሩ መደባት ምዃኖም ዝጠቐሰ እቲ ጸብጻብ፣ ብትሕቲ ዕድመ ዝፍጸም ገበናት እናዘየደ ብምምጽኡ ግዳ ፖሊስ ኤርትራ ምስ ዝምልከቶም ኣካላት ተወሃሂዱ ክሰርሕ ኣገዳሲ ምዃኑ ኣነጺሩ። ብዘይካዚ ብደረጃ ሃገር ተዘርጊሐን ኣብ ዘለዋ 1208 ነቑጣታት ኮማዊ ፖሊስ ካብ ዝቐረበ 3957 ጉዳያት እቲ 3384 ፍታሕ ክረክብ እንከሎ፣ 292 ናብ መደበር ፖሊስ፣ 281 ድማ ናብ ኮማዊ ቤት ፍርዲ ከም ዝተሰጋገረ ክፍለጥ ተኻኢሉ ኣሎ። እቲ ጸብጻብ ኣስዒቡ፣ ኣብ ርእሲ እቲ ኣብ ምብራኽ ኣፍልጦ ዘተኮረ ጎስጓሳት፣ ተመክሮ መርመርቲ ሓደጋ ንምዕባይ ኣብ ዝተፈላለዩ ዞባታት ናይ ምልውዋጥ ተመክሮ ርክባት ከም ዝተኻየደ እውን ተነጺሩ። ኣብ መወዳእታ፣ ለበዳ ኮሮና ቫይረስ ንምክልኻል ዝወጸ ቅጥዕታት ኣብ ምኽባር ተራን ኣበርክቶን ኣባላት ፖሊስ ዕዙዝ ምንባሩ ተገሊጹ። መኮነን ጎስጓስን ሓበሬታን ሚኒስትሪ ምክልኻል ብምጽዋት መሳርሒታት ሙዚቃ ትራምፕን ትልሂትን ዘሰልጠኖም ሸሞንተ ደቂ ኣንስትዮ ዝርከቦም 22 ኣባላቱ ትማሊ 11 ጥሪ ኣብ ኣስመራ ኣመሪቑ። ካብ ዝተፈላለያ ኣሃዱታት ሚኒስትሪ ምክልኻል ዝተዋጽኡ ተመረቕቲ፣ ሓንቲ ጓል ኣንስተይቲ እትርከቦም ሸውዓተ ብመሰረታዊ ስልጠና ትራምፕት፣ ሸውዓተ ደቂ ኣንስትዮ ዝርከብኦም 15 ድማ ብመሰረታዊ ትምህርቲ ትልሂት፣ ያታዊ ጸወታታት ብሄራት ሃገርና፣ ከምኡውን ኣገባባት ምርምርን ኣጸሓሕፋ ዛንታ ትልሂትን እዮም ሰልጢኖም። ኣብቲ ናይ መመረቕታ ስነ ስርዓት፣ ምኽትል ሓላፊ መኮነን ጎስጓስን ሓበሬታን ሜጀር ፍስሃየ ተኽላይ ኣብ ዘስምዖ ቃል፣ እቲ ስልጠና መቐጸልታ ናይቲ ዓቕሚ ኣባላት ክብ ንምባል በብእዋኑ ዝውደብ ስልጠናታት ምዃኑ ብምብራህ፣ ሰልጠንቲ ኣገዳስነት ቀሲሞሞ ዘለዉ ሞያ ተገንዚቦም ኣብ ኣሃዱታቶም ብግቡእ ክሰርሕሉን ከማዕብልዎን ተላብዩ። ወኪል ሰልጠንቲ ብወገኑ፣ እቲ ብክልሰ ሓሳብን ግብርን ዝተዋህበ ስልጠና ኣብ ሞያዊ ዕቤት ኣባላት ዕዙዝ ተራ ከም ዘለዎ ብምጥቃስ፣ ብፍላይ ስልጠና ትራምፕት ኣብ ወተሃደራዊ ባህልን ስነ ምግባርን ሓይልታት ምክልኻል ኣገዳሲ ተራ ከም ዘለዋ ኣስሚሩሉ። ወኪል ተመረቕቲ ድማ ደሊቦሞ ንዘለዉ ፍልጠት ብውልቃዊ ተበግሶን ጻዕርን ናብ ዝለዓለ ደረጃ ንምብጽሑ ኣበርቲዖም ከም ዝሰርሑ ቃል ኣትዩ። ኣብቲ ኣጋጣሚ ተመረቕቲ ንዝደለብዎ ፍልጠት ዘንጸባርቕ ስነ ጥበባዊ ምርኢት ቀሪቡ። ዝስዕብ ዜናታት ወጻኢ ንምክትታልኩም ደጊምና ብኽብሪ ንዕድም። ፍርቂ ካብ ጠቕላላ ብዝሒ ህዝቢ ኤውሮጳ ኣብ ዝመጽእ ክልተ ኣዋርሕ ብሓድሽ ጅር ኮሮና ቫይረስ ማለት ኦሚክሮን ክልከፍ ከም ዝኽእል ክኢላታት ጥዕና ኣጠንቂቖም። እዚ መጠንቀቕታ እዚ ኣብ መጀመርያ ሰሙን ናይ 2022 ኣብቲ ኣህጉር ድሕሪ ዝተመዝገበ ኣስታት 7 ሚልዮን ሓድሽ መልከፍቲ እዩ ዝስዕብ ዘሎ። ብመሰረት ጸብጻባት ጥዕና፣ ኣብ ኤውሮጳ ኣብ ውሽጢ እዚ ክልተ ሳምንታት ጥራይ መጠን መልከፍቲ ብልዕሊ ዕጽፊ ከም ዝዛየደ፣ ዝበዝሑ ግዳያት ድማ ብኦሚክሮን ዝተለኽፉ ምዃኖም ተፈሊጡ። በቲ ተርእዮ ዝተሻቐላ ሓያሎ ሃገራት ኤውሮጳ ንምግትኡ ዝተፈላለዩ ስጉምታት ይወስዳ ምህላወን ይግለጽ። ኣብ ኤውሮጳ ጠቕላላ መጠን መልከፍቲ ኮሮና ቫይረስ ኣስታት 99 ሚልዮን፣ መጠን ሞት ድማ ልዕሊ 1.5 ሚልዮን በጺሑ ኣሎ። እዚ ከምዚ ኢሉ እንከሎ፣ ኣብ ኣሜሪካ ካብ ዝምዝገብ ዘሎ መልከፍቲ ኮሮና ቫይረስ እቲ ልዕሊ 95 ሚእታዊት ብኦሚክሮን ዝሰዓበ ምዃኑ ይሕበር። ኣብታ ሃገር ኣብ ዝሓለፈ ክልተ ሳምንታት ናይ 2022 ክልተ ግዜ መዓልታዊ ልዕሊ 1 ሚልዮን መልከፍቲ ከም ዝተመዝገበ ይዝከር። ኣብ 2022 ዕብየት ቁጠባ ዓለም ካብቲ ቀዲሙ ዝተገመቶ ክጎድል ከም ዝኽእል ዓለማዊ ባንክ ኣብዚ ሳልስቲ እዚ ኣብ ዘውፅኦ ጸብጻብ ኣሚቱ። ናህሪ ምልባዕ ኮሮና ቫይረስ ከምኡውን ሳዕቤናት ክሊማዊ ነውጺ ገለ ካብቶም ጠንቅታት ናይቲ ቁጠባዊ ተርእዮ ምዃኖም ዓለማዊ ባንክ ሓቢሩ። ብሰንኪ ለብዒ ኮሮና ቫይረስ ዓለማዊ ንግዳዊ ንጥፈታት ከምቲ ዝድለ ክሰላሰል ከም ዘይክእል ዝገለጸ ዓለማዊ ባንክ፣ ብሰንኪ ክሊማዊ ነውጺ እውን እቶት ሕርሻ ክንኪ ምዃኑ እዩ ኣረዲኡ። እዚ ከምዚ ኢሉ እንከሎ፣ ኣብ 2022 ኣብ መንጎ ሃብታማትን ድኻታትን ክኽሰት ዝኽእል ጋግ ካብቲ ኣቐዲሙ ዝነበሮ መሊሱ ክገፍሕ ተኽእሎ ከም ዘሎ እቲ ባንክ ኣብ ጸብጻቡ ኣሚቱ ኣሎ። ለበዳ ኮሮና ቫይረስ ንዝበዝሐ ህዝቢ ዓለም ኣብ ከቢድ ማሕበረ ቁጠባዊ ጸገም ክሸሞ እንከሎ፣ ንቁጠባ ውሑዳት ሰብ ጸጋ ከኣ መሊሱ ከም ዘዕበዮ ዓለማዊ ባንክ ኣብ ናይ ዝሓለፈ ዓመት ጸብጻቡ ኣስፊሩ ምንባሩ ይዝከር። ልዕሊ 50 ሚእታዊት ናይቲ ኣብ ዞባ ኣርክቲክ ተደኲኑ ዘሎ ትሕተ ቅርጽታት ክሳብ 2050 ዓመተ ምህረት ብሳዕቤናት ክሊማዊ ነውጺ ክዓኑ ከም ዝኽእል ክኢላታት ኣጠንቂቖም። ኣብቲ ዞባ መጠን ዋዒ ብናህሪ ይውስኽ ከም ዘሎ ዝጠቐሱ እቶም ክኢላታት፣ ብሰንኩ ዝስዕብ ሓደጋታት ኣብ ትሕተ ቅርጽታት ሩስያ፣ ካናዳን ኣላስካን ከቢድ ዕንወት ከውርድ ከም ዝኽእል ኣረዲኦም። ብመሰረት ሓበሬታ እቶም ክኢላታት፣ ልዕሊ 120,000 ህንጻታት፣ ልዕሊ 40,000 ኪሎ ሜተር ትሕተ ቅርጺ ጽርግያን ኣስታት 10,000 ኪሎ ሜተር መስመራት ሻምብቆ ነዳድን ክዓኑ ተኽእሎ ከም ዘሎ ተኣሚቱ። እቲ ዕንወት ብቁጠባ ክልካዕ እንከሎ፣ ኣማኢት ቢልዮናት ዶላር ከም ዝትመን እዮም እቶም ክኢላታት ሓቢሮም። ሳዕቤናት ክሊማዊ ነውጺ ኣብ ዞባ ኣርክቲክ ጥራይ ዘይኮነ፣ ኣብ ካልእ ከባቢታት ዓለምና እውን ብቐሊል ዘይግመት ዕንወት የስዕብ ከም ዘሎ ጸብጻባት የረድኡ። ቻይናን ስዑዲ ዓረብን ክልተኣዊ ዝምድናአን ንምድንፋዕ ክሰርሓ ተረዳዲኤን። ሚኒስትራት ጉዳያት ወጻኢ ክልቲኤን ሃገራት ትማሊ 11 ጥሪ ኣብ ቻይና ኣብ ዘካየድዎ ርክብ፣ ኣብ ምውሓስ ጸጥታ፣ ጥዕናን ካልእ ጽላታትን ምትሕብባረን ከዕብያ ከም ዝተሰማምዓ ተገሊጹ። ኣብ መንጎ ክልቲኤን ጥራይ ዘይኮነ፣ ኣብ ዞባውን ኣህጉራውን ጉዳያት ሓቢረን ክሰርሓ ምዃነን እውን ኣብቲ ርክብ ተጠቒሱ ኣሎ። ሚኒስተር ጉዳያት ወጻኢ ቻይና ዋንግ ዪ ንጉዳይ ኢራንን ሃገራት እቲ ዞባን ኣመልኪቱ ኣብ ዝሃቦ መግለጺ፣ ሃገራት ወሽመጥ ጉዳያተን ብዘይ ዝኾነ ግዳማዊ ምትእትታው ባዕለን ክፈትሓ፣ ኣገዳሲ እንተኾይኑ ድማ ሃገሩ ክትተሓባበር ምዃና ኣረዲኡ። ሚኒስተራት ጉዳያት ወጻኢ ቻይናን ስዑድያን ኣብ ጉዳያት የመን፣ ኣፍጋኒስታን ከምኡውን ኣብ ዞባውን ኣህጉራውን ጉዳያት ከም ዝተዘራረቡ እውን ተፈሊጡ ኣሎ። ውድብ ሕቡራት ሃገራት ብሰንኪ ግዳማዊ ምትእትታው ኣብ ኣፍጋኒስታን ንዝሰዓበ ማሕበረ ቁጠባዊ ጸገማት ንምቅላል 4.4 ቢልዮን ዶላር ሓገዝ ክገብር ተማሕጺኑ። እቲ ባጀት ኣቐዲሙ ንዝኾነት ሃገር ካብ ዝተሓተተ መጠን እቲ ዝዓበየ ምዃኑ ጸብጻባት የረድኡ። ዝዓበየ ክፋል እቲ ገንዘብ ብሰንኪ እቲ ን20 ዓመታት ዝቐጸለ ወተሃደራዊ ወፍሪ ኣሜሪካ ንሓደጋ ጥሜት ተቓሊዑ ዘሎ ህዝቢ ኣፍጋኒስታን ዝውዕል ምዃኑ ሕቡራት ሃገራት ኣፍሊጡ። ይኹን እምበር፣ እቲ ጻውዒት ተግባራዊ ክኸውን ዘሎ ተኽእሎ ጸቢብ ምዃኑ እዩ ዝሕበር። በቲ ካብ 2001 ክሳብ 2021 ዝተኻየደ ወተሃደራዊ ወፍሪ፣ ዳርጋ ፍርቂ ህዝቢ ኣፍጋኒስታን ሓደጋ ጥሜት ኣንጸላልይዎ ከም ዘሎ እዮም ጸብጻባት ዘረድኡ። ወተሃደራዊ ወፍሪ ኣሜሪካ ኣብ ኣፍጋኒስታን ኣብ ወርሒ ነሓሰ 2021 ብዓወት ጣሊባን ከም ዝተዛዘመ ይዝከር። ዜናዊ መሰናድኦና ንምዝዛም ኣርእስተ ዜናታት ክደግመልኩም። ትማሊ ብዝተገብረ መርመራታት 140 ዜጋታት ብኮሮና ቫይረስ ምልካፎም ክረጋገጽ ከሎ፣ 69 ተፋንዮም። ኣብ ሃገርና ሸፈነ ኣገልግሎት ክትትል ጥንሲ 98 ሚእታዊት በጺሑ። ሓደጋታትን ገበናትን ንምግታእ ንቑሕ ተሳትፎ ሕብረተሰብ መሰረታዊ ምዃኑ ፖሊስ ኤርትራ ገሊጹ። ፍርቂ ካብ ህዝቢ ኤውሮጳ ኣብ ዝመጽእ ክልተ ኣዋርሕ ብኦሚክሮን ክልከፍ ከም ዝኽእል ተኣሚቱ። ኣብ 2022 ዕብየት ቁጠባ ዓለም ካብቲ ቀዲሙ ዝተገመቶ ክጎድል ከም ዝኽእል ተገሊጹ። ኣብ ዞባ ኣርክቲክ ብሳዕቤናት ክሊማዊ ነውጺ ከቢድ ዕንወት ከይስዕብ ተሰጊኡ። ዝኸበርኩም ተኸታተልቲ፣ ንሎሚ ዝተዳለወ ዜናዊ መሰናዶና ኣብዚ ተፈጺሙ ኣሎ። ስለምክትታልኩም ኣዚና ነመስግን። ብሩኽ መዓልቲ።